بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምታ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ነሓሴ ዕለት 15 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅድስቲ እምባ መሪና 15 ነሐሴ በዛ መዓልቲ እዚኣ ቅድስቲ እምባ መሪና ዓረፈት። እዛ ቅድስቲ ድማ ካብ ሃብታማት ቤተሰብ ዝተወለደት እያ። ናይ መጀመርታ ስማ ማርያም እዩ። ኣዲኣ ገና ህፃን እንከላ እያ ብሞት ዝተፈለየታ። ድሕሪኡ ኣቡኣ ንዓቕሚ ሂዋን እስካብ እትበጽሕ ብጽቡቕ ስነ ምግባርን ፈሪሓ እግዚአብሔርን እናምሃረ ኣዕብይዋ እዩ። ብኩልንትንኣ ዓቕሚ ሂዋን ምስ በጽሐትሉ ድማ ንዓኣ ኣመርዓውዋ እሞ እሱ ናብ ገዳም ከይዱ ምስ መነኮሳት ክነብር ከም ዝደሊ ምስ ነገራ ብጣዕሚ ኣምሪራ ነብዐት። ኣቦይ ናትካ ነፍሲ ኣድሕንካ ናተይ ነፍሲ ከተጥፍእ ከመይ ኢሉ ይኾነልካ በለቶ። ኣቦኣ እውን ኣነ ዝኸዶ ናብ ናይ ደቂ ተባዕትዮ መነኮሳት ገዳም እዩ፣ ንስኻ ከዓ ጓል ኣንስተይቲ ኢኽሞ ኣየእትውኽን ምስ በላ ከም ወዲ ስረ ገይረ ፀጉረይ ተቆሪፀ ንወዲ ተባዕታይ መሲለ ምሳኻ ክመጽእ እየ በለቶ። ብድሕሪ እዚ ዘለዎም ኩሉ ንብረት ሸይጦም ንድኻታት ብምምጽዋት ስማ እውን ካብ ማርያም ናብ መሪና ቀይሩላ ተተሓሒዞም ናብ ገዳም ኣተዉ። ኣብቲ ገዳም እውን ብዓብይ ገድሊ እንዳተጋደሉ ነበሩ። ብድሕሪ ናይ 10 ዓመት ጽኑዕ ተጋድሎ ኣቦኣ ብጣዕሚ ሓምም እሞ ኣብ እምነት እቲ ገዳም ፀዊዑ ንወደይ ሓደራ ብዝኾነ መንገዲ ካብ ገዳም ከይወፃኒ ኢሉ ንኣብ እምነት ሓደራ ብምባል ይዓርፍ እሞ ቅድስቲ መሪና እውን ተጋድሎኣ ካብ ቅድም ብዝበለጸ ኣብዚሓ ክትተግህ ጀመረት። ድሕሪ ነዊሕ እዋን ናይቲ ገዳም መነኮሳት እዚ መነኮሴ ስለምንታይ እዩ ምሳና ካብ ገዳም ወፃኢ ንተልእኾ ዘይወፅእ እናበሉ ነቲ ናይቲ ገዳም ኣብ እምነት ምስ ኣጨነቕዎ እቲ ኣብ እምነት ምስቶም መነኮሳት ንተልእኾ ንወፃኢ ክሰዶ ጀሚሩ። እቶም ንተልእኾ ዝወፁ መነኮሳት ኩሉ ግዜ ምግቦም ዝእክበሎም ናይ ሓደ ምእመን ገዛ ነበረ እሞ ኩሉ ግዜ ክኸዱ እንከለዉ ድማ ምግቢ ትህቦም ናይቲ ምእመን ሓንቲ ጓል ነበረት። ኣብታ ዕለት ከዓ ብኣጋጣሚ ሓደ ካብ ሰራዊት ንጉስ ዝኾነ መንእሰይ ኣብኡ ዓሪፉ ነበረ። ነታ ጓል ኣንስተይቲ ምስ ረኣያ እውን እቲ መንእሰይ ተሓቢኡ ናብቲ ገዛ ብምእታው ድንግልናኣ የፍርሰላ እሞ ዳሕራይ ኣቦኺ መን እዩ ከምዚ ገይሩኪ ኢሉ እንተሓቲቱኪ ኣባ መሪና እዩ በሊ ይብላ። ድሕሪ ግዜ እታ ጓል ጠነሰት እሞ ኣቦኣ ካብ መን ከም ዝፀነሰት ምስ ሓተታ ካብ መነኩሴ ኣባ መሪና እየ ፀኒሰ ትብሎ። ድሕሪኡ ኣቦኣ ኣዝዩ ስለ ዝሓረቐ ናብቲ ገዳም ከይዱ ንኩሎም መነኮሳት ክረግሞም ይጅምር። ድሕሪኡ እቲ ኣብ እምነት ይመጽ እሞ እንታይ ኢኻ ኮይንካ ዝወደይ ምስ በሎ ንጓለይ ናትካ መነኩሴ ደፊርዋ ምስ በሎ እሞ ደኣ ብናይ ሓደ ሰብ በደልን ጥፍኣትን ነዚኦም ኩሎም ቅዱሳን ትረግም ብምባል ንኣባ መሪና ንቅድስቲ እምባ መሪና ወይ ከዓ የፀዋዓ እሞ ንሳ ድማ መጺኣ ኣቤት ኣቦይ ምስ በለት ኩሎም ክጸርፍዋ ይጅምሩ። ንምንታይ ይጸርፍዎ ከም ዘለዉ ዋላ እኳ እንተዘይፈለጠት ጸላእ ሰናያት ዲያብሎስ ዝሰርሖ ነገር ከም ዘሎ ፈሊጣ ስቕ በለት። ድሓር እቲ ነገር ምስ ነገርዋ እቲ ኣብ እምነት ኣባ መሪና እዚ ናይ መነኮሳት ስራሕ ኣይኮነን፣ ናይ ዓለማውያን ባህሪ እውን ኣይኮነን፣ ናይ ሰይጣን እምበር ንምንታይ ከምዚ ጌርካ ኢሉ ምስ ሓተታ ኣባ ይቕረብ ወለለይ ንእስነተይ ኣታሊልን እዩ ኣባ ይቕረብ ወለለይ ኢላ ኣብ ትሕቲ እግሪ ኣብ እምነት ወደቐት። እቶም ኣብ እምነት ካብቲ ገዳም ኣባረርዋ። ካብቲ ገዳም ወፃኢ ኮይና ክትጋደል ጀሚራ። እታ ጓል እውን ምስ ወለደት ኣቦኣ ነቲ ዝተወልደ ህፃን ኣምፂኡ ንቅድስቲ መሪና ሂብዋ ሃባ እሞ ቅድስቲ መሪና እውን ነቲ ህፃን ዝኸውን ፀባን ምግብን ኣብቲ ከባቢ ዝነበሩ ጓሶት እናለመነት ኣዕበየቶም። ድሕሪ 3 ዓመት እቶም መነኮሳት
ድማ ነቶም ኣቦምኔት ለመንዎም ዋላ ክብድ ዝበለ ቀኖና ይወሃቦም እምበር እሞ ንኣባ መሪና ናብ ገዳሙ ይመለሱ ይበልዎም እሞ እቶም ኣቦምኔት እውን ልመናኦም ተቐቢሎም ክብድ ዝበለ ቀኖና ብምሃብ ምስ ወድአት ናብቲ ገዳም ኣተዋ። ኣብቲ ገዳም እውን ኣዝዩ ዝኸበደ ስራሕ ከስርሕዋ ጀመሩ። ናይ ኩሎም መነኮሳት ገዛ ብምኹስታር ተፅሪ ንማይ ትወርድ ምግቢ ትሰርሕ እቲ ጓሓፍ እውን ካብቲ ገዳም ወፃኢ ኣልሒቓ ትድርብዮ። እቲ ዝተወልደ ቆልዓ ኣብቲ ገዳም ዓብዩ ኣብቲ ገዳም እውን ብምንኩስና ወሰደ። 40 ዓመት ምስ መልኦ ቅድስቲ መሪና ድሕሪ ናይ 3 መዓልቲ ሕማም ብሰላም ዓረፈት። ድሕሪኡ ናይቲ ገዳም መነኮሳት ኣኪቦም ደወል ብምድዋል ኣኪቦም ንኽገንዝዋ ደልዮም ክዳና ክቐይሩላ ምስ በሉ ጓል ኣንስተይቲ ኮይና ጸንሓቶም። ብጣዕሚ ሓዚኖም ኣምሪሮም ብኸዩ እግዚኦ መሓረና ክርስቶስ እናበሉ ነቶም ኣበምኔት ጸውዕዎም። እቶም ኣበምኔት እውን በቲ ዝኾነ ኩሉ ሓዚኖም እግዚኦ መሓረና ክርስቶስ እናበሉ ኣምሪሮም በኸዩ። ብዘይ በደለቶ ዝሃብዋ ቀኖናን ዝተዛረብዋ ተግሳጽን እናዘከሩ ብጣዕሚ ኣምሪሮም በኸዩ። ሓደ ካብቶም መነኮሳት ሓንቲ ዓይኑ ዕውርቲ ነበረት እሞ ኣብቲ እዋን ገጹ ኣብ ጥቓ ዓስኬረን ቅድስቲ መሪና ምስ ኣቕረብዎ ብተኣምረ እግዚአብሔር ብፍጥነት ዓይኑ ሓውያ ክትክርኢ ጀመረ። ድሕሪኡ ነቲ ኣቦ እታ ጓል እቲ ኣበምኔት ጻጸዊዑ እቲ ዝኾነ ኩሉ ነገሮ። ድሕሪኡ ነቲ ርእስኣ ተሰኪሞም ኣምላኽ የቕረበለና እግዚኦ መሓረና ክርስቶስ እናበሉ ሙሉእ መዓልቲ ወዓሉ። ኣጋም ምሸት ምስ ኮነ ናይ ቅድስቲ ኣዴና መሪና ዓስከሬን እግዚአብሔር ይቕረ ይበለልኩም ምስ በሎም ኣውሪዶም ካብ ስግኣ ተባሪኾም ብዓብዪ ክብሪ ቀበርዋ። ድሕሪ ምቕባራ እውን እታ ዝሓሰወት ጓልን እቲ ዘጥነሳ ወድን ኣእምሮኦም ጭንቀት ፈጢሩሎም ሰባት ኣዕሩኽቶም ሒዞሞም መጺኦም ኣብ ቅድሚ መቃብር ቅድስቲ መሪና ኣብ ቅድሚ ኩሉ ሰብ ኩሉ ዝገበርዎ ተናስሑ። ካብ መቃብራ እውን ብጣዕሚ ብዙሕ ዝኾነ ድንቂ ተኣምራት ተገሊጹ እዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዛ ቅድስቲ ኣዴና ይምሓረና ንዓለም ዓለም አሜን። ሰላም ለመሪና ለወሬዛ በአምሳሉ እንተ መከረት ሃበ ደብረ ኣሃው ተሃሉ እንዘ ትትናገሪ እቲ ሰበይ ሰምዕዋ ኩሉ ይትዋስኡ ወይ ትበሃሉ ድቁ ቃሉ እምተጸምደቱ ብዙሃ ወፍድፉድ ገድሉ በረከታ ይሕደረና አሜን። ከምኡውን ሰማዕት ቅድስቲ ክርስቲና በዛ መዓልቲ እዚኣ ጓል መኮንን ርባኖስ ቅድስቲ ክርስትና ብሰማዕትነታ ዓረፈት። እዛ ቅድስቲ ሰማዕት ኣቦኣ ጣዖታት ዘምልኽ ዝነበረ መኮንን ኮይኑ ርባኖስ ይበሃል። ንሱ ንጓሉ ኣምልኾ ጣዖት ብጥብቂ ይምህራ ነበረ። ንሳ እውን ንትምህርቲ ኣቦኣ ሒዛ ተጽንዖ ነበረት። ንጣዖታት እውን ተዓጥነሎም ነበረት። ካብ ዕለታት ሓደ መዓልቲ ግን ሓሲባ ክትመራመር ጀመረት። ኣብ ልባ እውን ፍርሓት እግዚአብሔር ሓደረ። ተንሲኣ ድማ ገጻ ናብ ምብራቕ ጌራ ንኽትጓዓዞ ናይ ህይወት መንገዲ ክመርሓ ክገልጸላ ናብ ኣምላኽ ጸለየት። መንፈስ ቅዱስ እውን ሓድነቱን ሰለስትነቱን ገለጸላ። ኣቦኣ መጺኡ ጓለይ ከመይ ኣለኺ በላ። በቲ ክቡር ዋናይ ብናይ ክርስቶስ ህይወት ጽቡቕ ኣለኹ በለቶ። ኣቦኣ ነዚ ነገር እዚ ሰሚዑ ደንገጸ። ንልብኺ እንታይ ለወጦ በላ። ንሳ ኸዓ በቲ ሰማያዊ ኣምላኽ ተማሪኸ በለቶ። ድሕሪኡ ኣቦኣ እናሓዘነ ከደ። ንሳ ድማ ተንሲኣ ናብ እግዚአብሔር ጸለየት። በታ ጊዜ እቲኣ ድማ መልአኽ እግዚአብሔር መጺኡ ከምዚ በላ፣ በርቲዒ ብሰለስተ መኳንንቲ ክትሳቐይ ኢኺ ኢሉ ብሰለስተ መኳንንቲ ክትሳቐይ ኢኺ ኢሉ ብብርሃናዊ መስቀል ኢየሱስ ክርስቶስ ባረኻ። ሰማያዊ ሕብስቲ ድማ ሃባ። ድሕሪኡ ተንሲኣ ናብቲ ጣዖታት ዝነበርዎ ቦታ ኣትያ ሰባበረቶም። ኣቦኣ ነዚ ርእዩ ብተግባራ ተቆጥዐ እሞ ክገርፍዋ ድማ ንወተሃደራቱ ኣዘዞም እሞ ገረፍዋ። ካብ ስግኣ ግን ኣብ ክንዲ ደም መዓር ወፀ። ካልኣይ ድማ ኣብ ሓፂን ዓራት ኣደቂሱ ብትሕቲኣ ሓዊ ከንድድላ ኣዘዘ። እቲ ሓዊ ንዓኣ ምንም ከይተንከፈ ንብዙሓት ኣረማውያን ኣቃጸለ። ደጊሙ እውን ብገመድ ኣሲሮም ናብ ባሕሪ ክድርብይዋ ኣዘዘ። ኣብቲ ባሕሪ እንከላ ድማ ጸሎት ጸለየት እሞ ኣብቲ ጸለየትሉ ግዜ እውን ክብርን ምስጋናን ንዕኡ ይኹን እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ስጋኡን ክቡር ደሙን ብጉጤት ኣቐበላ።
ካብ ርስሓት ጣዖታት ድማ ኣንጽሓ በታለይቲ እቲኣ ድማ ኣቦኣ ርባኖስ ሞተ። ድሕሪኡ ዲዮስ ዝበሃል ካልእ መኮንን መጸ። ንቅድስቲ ክርስቲና ኣምጺኦም ዕርቃና ኣውጺኦም ጥራይ ክነብሳ ከሳቂዋ ብትሕቲኣ ድማ ሓዊ ከንድዱ ኣዘዘ። ኣንስቲ ዕራቓ ምስ ረኣያ ነቲ ንጉስ ረገምኦ። ንሱ እውን ንዓኣተን ብሰይፊ ከም ዝምተራ ገበረን። ንዓኣ ግን እቲ ሓዊ ምንም ኣይጎድኣን። ነዚ ተኣምር እዚ ርእዮም ክብርን ምስጋናን ንዕኡ ይኹን እሞ 3,012 ሰባት ብጎይታናን ኣምላኽናን ኢየሱስ ክርስቶስ ኣመኑ፣ ብሰማዕትነት እውን ዓረፉ። እቲ ከሓዲ ዲዮስ እውን ሃንደበት ሞተ። ሳልሳይ መኮንን መጸ። ነታ ክብርቲ ክርስቲና ሒዙ ንኣማልኽቱ ክስውእ ክሓባብላ ፈተነ። ንሳ ድማ ከምዚ በለቶ፣ ንስኻን ኣማልኽትኻን ናይቲ ዘይጠፍዕ ዘለዓለማዊ ገሃነመ እሳት ክትወርዱ ኢኹም። ንሱ እውን ብጣዕሚ ተቆጢዑ ናብ ሃልሃልቲ ሓዊ ክድርብይዋ ኣዘዘ። ዋላ ሓንቲ ጉድኣት ድማ ኣይወረዳን። ደጊሙ እውን ናብ ኣራዊት ክድርብይዋ ኣዘዘ። ንሳቶም እውን ጸበል እግራ ልሓሱ። ነቲ ተመን ዝፍንወላ ዝነበረ ግን ነኸስዎ። ንሱ ድማ ሽዑ ንሽዑ ሞተ። ካብኡ ቀጺሎም መልሓሳን ኣጥባታን ቆረጽዋ። ነቲ ቁራጽ መልሓሳን ኣልዒላ ነቲ መኮንን ናብ ዓይኑ ደርበየትሉ። ንሱ እውን ኣዒንቱ ዓወረ። ብቁጣዓ ተመሊኡ ድማ ናብ ተመነ ገበል ዝመልእዎ ስፍራ ክድርብይዎ ኣዘዘ። ሓንቲ ተመን ድማ ኣብ ኣፍ ልባ ነኸሰታ ነደፈታ እሞ ቀጺሉ እውን ካልኣይቲ ተመን ኣብ ጎድና ነደፈታ። በታ ጊዜ ድቲኣ ድማ ቅድስቲ ክርስቲና ናይ ምስክርነት ተጋድልኣ ፈጺማ ነብሳ ናብ ኣምላኽ ኣማሕፀነት። ትንፋሳ እውን ሓለፈት። ካብቲ ሰማያዊ ኣምላኻ እውን ናይ ዘለዓለም ኣኽሊል ተቐበለት። ጸሎታን በረኸታን ምስ ኩልና ህዝበ ክርስቲያን ምስ ኩልና ይኹን ኣሜን። ኣርኬ ድማ ከምዚ ይብል፣ ሰላም ለክርስቲና ዘኣጥመቃ እግዚአብሔር ወተሃበያ መልአኩ ሚካኤል ክቡር ለዛቲ ቅድስት ወንጽሕት እምነውር ያማእርር ጉርኤ ነፍስየ እምስትያ ኃጢአት መሪር እምነ ስጋሃ ቁሱፍ ወውህዘ መዓር። ከምኡውን በዛ መዓልቲ እዚኣ ናይ ቅዱስ ለውረኒዮስ ሰማዕትን 30,000 ሰማዕታት ማሕበር ቅድስቲ ክርስቲናን መዘከርታኦም እዩ። ከምኡውን ኣበው ቅዱሳን ሐዋርያት ንወላዲት ኣምላክ ንምግናዝ በዛ መዓልቲ እዚኣ ተኣከቡ። በረከቶም ምሳና ትኹን ንዘለዓለም ዓለም ኣሜን። ንእግዚአብሔር ኣምላኽና ምስጋና ይኹኖ፣ ንዓና እውን ብጸሎት ዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። ከምኡውን ናይ 16 ናይ ኣሸንዳ ናይ ማርያ ስንክሳር ንቕጽል። በረከት ረድኤት ናይ ወላዲት ኣምላክ ናይ ኪዳና ምሕረት ምስ ኩላትና ይኹን ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ድማ ንበዓል ኣሸንዳ ብሰላም ኣብጽሐና ኣሜን። 16 ነሓሴ በረከታን ኣማላድነታን ጣዕሚ ፍቕራን ናይ ወላዲት ኣምላክ ናይ ኪዳነ ምሕረት ምስ ኩላትና ይኹን ኣሜን። በዛ መዓልቲ እዚኣ ናይ ወላዲት ኣምላክ ቅድስቲ ድንግል ማርያም ናይ ስጋ ዕርገት ዝዝከረሉ መዓልቲ እዩ። ፍልሰታ ዝብል ቃል ፈለሰ ካብ ዝብል ናይ ግእዝ ግሲ ዝወፀ ኮይኑ ካብ ሓደ ቦታ ናብ ካልእ ቦታ ምግዓዝ፣ ሃገርካ ሰፈርካ ገዲፍካ ምኻድ ምስዳድ ወይ ከዓ ምፍላስ ማለት እዩ። ፍልሰታ ለማርያም ክንብል ከለና እውን ስጋ ኣዴና ቅድስቲ ድንግል ማርያም ካብ ጌተ ሰማኒ ናብ ገነት ምፍላሱ፣ ዳሕራይ እውን ካብ ትሕቲ እፀ ህይወት ናይ ገነት ምፍላሱ ዘመልክት እዩ። ብሓፂሩ ካብ ምድሪ ናብ ሰማይ ምድያብ ወይ ምዕራጉ ካብዚ ስጋዊ ዓለም ናብቲ መንፈሳዊ ዓለም ምስግጋሩ ካብዚ ሓላፋይ ዓለም ናብቲ ዘይሓልፍ ዓለም ምሕላፉ ዘመልክት እዩ። ኣዴና ቅድስቲ ድንግል ማርያም ወላዲት ኣምላኽ ብ21 ጥሪ ኣብ በዓል 64 ዕድሚኣ ከም ዘዕረፈት ብንጹር ኣብ ታሪኽ ቤተ ክርስቲያን ተመዝጊቡ ኣሎ። ኩሉ እኳ ሞተ ስጋ ዝመውት እንተኾነ ሞታ ለማርያም ግና ንኹሉ ዘደንቕ እዩ ከም ዝተባሃለ ወላዲት ኣምላኽ ኮይና እናሃለወትሲ ንሳ እውን ከተዕርፍ ኣምላኽ ቅዱስ ፍቓዱ ኾነ። ሐዋርያት ገኒዞም ክቐብርዋ ክኸዱ እንከለዉ ጌና ጌተ ሰማኒ ከይበጽሑ እቶም ወትሩ ዝጻብእዋ ኣይሁድ ሕጂ እውን ሸለል ከይበሉ ብእከይ ቅንኢ ተላዒሎም ስጋኣ ከቃጽሉ ተኣኪቦም መጹ። እዚ ዝገበረሉ ምኽንያት ድማ ንሐዋርያት ቅድም ንወዳ ቀቢሮሞ ከብቅዑ
ኣብ ሳልስቱ ተንሲኡ ኣብ 40 መዓልቱ ናብ ሰማይ ዓሪጉ ዳግማይ ከዓ ክምለስ እዩ ኢሎም ንህዝቢ ብዙሕ ኣታሊሎሞን ወሲዶሞን ሕጂ ድማ ስቕ እንተበልናዮም ነዚኣ እውን ከም ወዳ ወሲዶማ ኣብ ዘይንፈልጦ ኣንቢሮም ንሳ እውን ተንሲኣ እናበሉ ክህውኹና ክነብሩ እዮም ካብ ዝብል እከይ ሓሳብ እዩ። ብመሰረት ምኽሮም ድማ ታውፋንያ ዝተባሃለ ሓደ ካብቶም ኣይሁድ ጎበዝ ሰብኣይ ንስጋ ኣዴና ቅድስት ድንግል ማርያም ምእንቲ ክነንድዳ ዓራታ ክግምጥላ ኢሉ ናብቲ ሃዋርያ ተሰኪሞሞ ዝነበሩ ዓራት ብድፍረት ቀረበ እሞ ነቲ ዓራት ምስ ተሓዞ ቅዱስ ገብርኤል ካብ ሰማይ ወሪዱ ንታውፋንያ ኣእዳው ቆረጾ ኣብቲ ዓራት እውን ተንጠልጢለን ተረፋ። ብድሕሪ እዚ ምስ ዮሃንስ ገይሩ ብደመና ተነጢቓ ኣብ ገነት ኣእትዩ ኣብ ትሕቲ ዕፀ ህይወት ኣንበራ። ዕርገታ እውን ብምስጋና መላእኽቲ ብስግደት ሰማዕታት ዝተሰነየ እዩ ነይሩ። ታውፋንያ ግና ብዝፈጸሞ ክፉእ ግብሪ ተጣዒሱ ናይ ኣዴና ብኣዴና ቅድስት ድንግል ማርያም ስለስተ ማሕፀነ ብሕቡእ ተኣምራት ኣእዳው ናብ ናይ ቀደም ሰፈረን ተመሊሰናሉ እየን። ድሕሪ እዚ ሃዋርያት ካብኦም ብምፍላይ ጥራይ ዘይኮነ ኣበይ ከም ዘላን ኣበይ ከም ዝኣተወትን እውን ስለ ዘይፈለጡ ብብዙሕ ሓዘንን ብኽያትን ድሕሪ ምጽናሕ ቅዱስ ዮሃንስ ካብ ኣዴና በረኸት ተቐቢሉ ካብ ገነት ምስ ተመልሰ ኣዴና ቅድስት ድንግል ማርያም ከመይ ኮነት ምስ በልዎ ኣብ ትሕቲ ዕፀ ህይወት ከም ዘላ ነገሮም። ዮሃንስ ርእይዋ ንሕና ከይረኣናያ ብምባል መንፈሳዊ ቅንዕን ፍቕርን ተበጊሶም በቲ ሓደ ባዕሉ ዮሃንስ ብዝሓበሮም ከዓ በቲ ካልእ ኣብ መጀመርታ ነሓሰ ጾም ጀመሩ። ንኽልተ ሰሙን ምስ ጾሙ ኣብ መወዳእታ ናይታ ካልአይቲ ሰሙን ሰንበት መዓልቲ ጎይታ ባዕሉ ንስግኣ ኣዴና ቅድስት ድንግል ማርያም ኣምፂኡ ሃቦም። ንሳቶም ከዓ ብዓብይ ዝማሬን ውዳሴን ከምኡ እውን ብጽኑዕ ምህለላ ኣብቲ ዝተዳለወ መካነ ዕረፍቲ ኣብ ጌተ ሰማኒ ቀበርዋ። ኣብ ሳልስታ ሰሉስ መዓልቲ ሓዋርያ ቅዱስ ቶማስ ካብቲ ብስብከተ ወንጌል ከይድዎ ዝነበረ ሃገረ ስብከት ብደመና ተጻዒኑ እናተመለሰ ከሎ ብ16 ነሓሴ እግዝእትነ ቅድስት ድንግል ማርያም ካብ መቃብር ተፈልያ ተንሲኣ መላእክቲ ብግርማ ናብ ሰማይ ክዕርግዋ ከለው ኣብ መንገዲ ኣብ ሰማይ ተገልጸትሉ። ኩሎም ሃዋርያት ዕርገታ ክርእዮም ንሱ ዝተረፈ ከዓ መሰሎ። ሕጂ እውን ትንሣኤ ቅድስት ድንግል ማርያም ከይረኣየ ዕርገታ ብምርካቡ ብመጀመርታ ናይ ወድኽ ትንሣኤ ሕጂ ከዓ ናትክ ትንሣኤ ከይረኣኹ ተሪፈ ብምባል ብጓሂ ወደቐ ወፈቀደ ይደቅ እምደመናሁ ከም ዝበለ ካብቲ ተጻዒንሉ ዝነበረ ደመና ክወድቕ ክሳብ ዝደሊ ኾነ። ቅድስቲ ኣዴና ድንግል ማርያም ግን ኣይትሕዘን፣ ብምኽንያቱ እዚ ምርኣይ እዚ እንትርፊ ንዓኻ ንኻልእ ኣይተዋሃበን ኢላ ኣጸናንዐቶ። መግነዚኣ ሂባ ድማ ፍልሰታ ከበስሮም ናብቶም እኩባት ሃዋርያት ኣፋነወቶ። ሽዑ ሃዋርያው ቅዱስ ቶማስ ናብ ሃዋርያት ከይዱ ከም ዘይፈለጠ ኮይኑ ጉዳይ ኣዴና ቅድስት ድንግል ማርያምሲ እንታይ ኮነ ገለ ነገር ዶ ኣይረኸብኩምን በሎም። ንሳቶም ድማ እቲ ነገር ዘርዚሮም ሓበርዎ። ሃዋርያ ቅዱስ ቶማስ ግና እዚ ከመይ ኢሉ ክኸውን ይኽእል መቃብራ ከፊትኩም ስጋኣ እንተዘይ ኣርኣኹምኒ ኣይኣምንን በሎም። ሊቀ ሃዋርያት ቅዱስ ጴጥሮስ ብተግሳጽ ንስኻ ኩሉ ግዜ ማንታ ዝልቡ ተጠራጣሪ ኢኻ፣ ቅድም ትንሣኤ ክርስቶስ እናነገርናካ ማለት እዩ ኣእዳው እንተዘይ ሓስኩ ብዝተወግአ ጎኑ ከይዳሰስኩ ኣይኣምንን ኢልካስ ሕጂ እውን ከምኡ ትብል ኣለኻ በሎ። ቅዱስ ቶማስ ግና ናይ ልቡ ብልቡ ገይሩ ስጋኣ ከርእይዎ ግድን በሎም። ቅዱስ ጴጥሮስ ድማ እናሓዘነ ስጋኣ ከርእዮ ምስ ሃዋርያት ናብ መቃብራ ወሰዶ። እንተኾነ ተንሲኣ ስለ ዝነበረት መቃብራ ከፊቱ ስጋኣ ክረክብ ኣይከኣለን። በዚ ነገር ተሰናቢዶም ከለው ሽዑ ሃዋርያ ቅዱስ ቶማስ ፍልሰት ኣዴና ቅድስት ድንግል ማርያም ከም ዝረኣየ ኣበሰሮም። መረጋገፂ ድማ እታ ዝተገነዘትላ ቅናታ ሃቦም። ንበረከት ድማ ነቲ ሰበን ቆራሪጾም ተኸፋፊሎም ነናብ ሃገረ ስብከቶም ከይዶም። ስለዚ ድማ 16 ነሓሴ ኣዴና ቅድስት ድንግል ማርያም ነቢ ዳዊት ተንስእ እግዚኦ
وسأرفتك أنت وتابوت مقدسك إلو أقدمك مستزاربو أمني ألعن لي مقابر كفوت لي كيبلت محتم مقابر فتحة لك كم تنسى ودا كاب مقابر تفليا زعارقت له كبر معلتيو كم تهاوريا قدس توماس تنسايان عرقتان نكر يوم دما أبا عمتا كمتي ناي قدميو كلتا سبعي آتو صلتهم تقبلو خاء نعدنا منبر نقدس بيتروس نفرق كاهن نقدس استيفانوس كا جباري سناي دياقون جيرو قدسون كلهم دحري مقرابو عرقتا أرايوم قدميو ترئيو زي فلت عابي حاقوسن السحان يغرتا حاقوسن في السحان اون أبزي معلتي زي أخونا صلتان بركتان ناي فقر ودان محرت ناي فقر ودان مسكولنا هزبا كريستيان يخون آمين سلام لسقاكي እግዚአብሔር ዘመሰጣ ከመትሃሉ በህየ ለማህደረ ብርሃን በውስጣ ወለተ ካህናት ማርያም ፈጻሜተ ቃላት የውጣ አዳው ፍቅርክ ይበላል ይስጣ እፍረተ መዓዛ ቅድወ በብዙህ ሰጣ ሰላም እብል ለማህፀና ተስእለ ለዘበ ማህፀና ተስእለ ዘሳረረ ምድረ ወሰማያተ ሰቀለ ማርያም እምድር አመ ተዓርግ ለአለ ጸዳለ መብረቅ ቅድሚሃ ጸዳለ ወበድርሃ ነጎድጓድ ውሃበ ቃለ በረከት ናያድና ቅድስት ድንግል ማርያም ስኩላትና ይኹን አሜን። ሊቀ ሰማዕታት ቅዱስ ጊዮርጊስ ከምኡውን በዛ መዓልቲ እዚኣ ናይ ሊቀ ሰማዕታት ቅዱስ ጊዮርጊስ ካብ ሃገረ ፋረስ ናብ ልዳ ስጋኡ ብኽብሪ ዝተዝፈለሰሉ እዩ። ፍልሰተ ስጋው ምስ ፍልሰተ ስጋ ቅድስት ድንግል ማርያም አዴና ስለዝሓበረ ንዓ ምፍታው ዝፈልጡ ሰባት ብስሙ ንዝምሕፀኑ ወደብ ድሕነት ምእንቲ ክኸውን ስእሉ ምስ ስእላ ይስእልዎ። ንቅድስት ድንግል ማርያም ንእግዚአብሔር ምስጋና ይኹን። ኣብ ልዕለና እውን ብጸሎት ሓያል መስተጋድን ቅዱስ ጊዮርጊስን ይቕረታን ምሕረትን ይኹን ንዘለዓለም ዓለም አሜን። ሰላም ለጊዮርጊስ ተውላጠ ጻማሁ ወህማሙ እንተ ተለዓለ ሞገሰ ስሙ በፍልሰትኪ ድንግል ዘተተወሰሃ ፍልሰተ ዓጽሙ እንዘ ይብል ሃቢሃ ሶበ ጸለያ አቀዲሙ ምስለ ፍልሰትኪ ደምርኒ እሙ ከም ዝብል ንእግዚአብሔር ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና አሜን ንዘለዓለም ዓለም አሜን። በረከት ረድኤት ናይ ኩሎም ቅዱሳን ምስኩላትና ይኹን አሜን። ሕጂ ድማ ናይ ዕለት 17 ሓምለ ንቐጽል አሜን። ሓደ አምላኽ ብዝኾነ ብስመ አብን ወልድን መንፈስ ቅዱስን ነሐሴ 17 ሰማዕታት ቅዱሳን እንጣዎስን ሓው ቅዱስ አክራጥስን ዕረፍቶም እዩ። ከምኡውን በዛ መዓልቲ ብብዙሕ መከራ ሰማዕቱ ብዓወት ዝፈጸመ ቅዱስ ያዕቆብ ዕረፍቱ እዩ አሜን። ሰማዕት ቅዱስ እንጣዎስ እዚ ቅዱስ እንጣዎስ አቀዲሙ ንጎይታና ክርስቶስ ዝኸሓደ ሰብ ነበረ። ገንዘብ ንምእካብ ድማ ብዙሕ ይተግህ ነበረ። ኣብ ሓደ ዕለት ድማ ናብ ከተማ ደማስቆ ከደ። ናይ በዓሎም መዓልቲ ስለ ዝነበረ ኩሎም ህዝቢ ተኣኪቦም ከለው ድማ ናብ ውሽጢ ናይ ምብራቃዊ ቅዱስ ቴዎድሮስ ቤተ ክርስቲያን ኣተወ። ኣትዩ ድማ ንንዋያተ ቅዱሳት ከቃጽል ጀመረ። ንቅዱስ መስቀል ድማ ሰበረ። ድሕሪኡ ኣብ ውሽጢ ሰማይ ናይ እሳት ፍላጻታት ንኽሓድቲ ክነድፎም ጀመረ ረአየ። ንዕኡ ድማ ኣብ የማናይ ጎኑ ሓንቲ ፍላጻ ነደፈቶ። ኣብቲ ግዜ ድማ ተጨኒቑ ረሃጹ ተንጸፍጸፈ። ኣብ ናይ ጭንቂ ሓሳብ ኮይኑ ድማ ከምዚ ኢሉ ብዓውታ ተዛረበ። ኦ ናይ ቅዱስ ቴዎድሮስ ኣምላኽ ኢየሱስ ክርስቶስ ኣበኻ ኣመንኩ በለ። ደጊሙ ድማ ካልእ ኣምላኽ ከየምልኽ ብልቦናኡ ቃል ኣተወ። በረኸቱ ይሕደረና። ኣብ ውሽጢ ቤተ ክርስቲያን ዝነበሩ ሰባት ድማ ኣብ ልዕሊኡ ዝተፈጥረ ነገር ኣይፈለጡን ነበሩ። ነገር ግን ገዓሩን ዝዛረቦ ዝነበረ ሰሚዖም ኣድነቑ። እንጣዎስ ድማ ኤልያስ ናብ ዝበሃል ጳጳስ ከይዱ ኣብ ልዕሊኡ ዝኾነ ኩሉ ነገሮ። ናይ ክርስትና ጥምቀት ከጥምቆ ድማ ለመኖ። እቲ ጳጳስ ድማ ኣብ ልዕሊ ማይ ምስ ጸለየ ናይ ብርሃን ዓንዲ ከም ቀስተ ደመና ኮይኑ ኩሎም ህዝቢ እንዳረኣይዎ ወረደ። እንጣዎስ ከዓ ተጠመቐ። ብዝተመልከትዎ ተኣምር ድማ ምስኡ 1798 ሰባት
ኣሚኖም ብሓንሳብ ተጠመቑ። ቅዱስ እንጣዎስ ከዓ ከምዚ በለ እንሆ እዚ እናኣድነቕኩ ከለኹ ራእይ ተመልከትኩ ብርሃን ዝለበሰት ሰበይቲ ኢደይ ሓዘትኒ እሞ ወሲዳ ናብ ኢየሩሳሌም ኣምፅሓትኒ ናብ መሰዊኡ ከዓ ኣቕረበትኒ ቅዱስ ቁርባን ንምቕባል ተቐረብኩ ኣብቲ ውሽጢ መሰዊኢ ከዓ ጻዕዳ በጊዕ ረኣኹ ካህን ድማ ብዕርፊ መስቀል ብዝሰውኦ ጊዜ ደሙ ናብ ውሽጢ ጽዋዕ ተወሰኸ ካብኡ ከዓ ናይ ክርስቶስ ስጋን ደምን ምስ ተቐበልኩ እቲ ስጋ ንጹህ ሕብስቲ እቲ ደም ከዓ ንጹህ ወይኒ ኾነ ኢሉ ዝረኣዮ ነገሮም። ድሕሪ እዚ ከዓ ኣብ ጎደና ደማስቆ ክጓዓዝ ኣቐዲሞም ዝፈልጥዎ ሰባት ሓዝዎ እሞ ናብ ንጉስ ወሰድዎ። ንጉስ ከዓ ቅዱስ እንጣዎስ ንክርስቶስ ምእማኑ ርእዩ ብክርስቶስ ምእማንካ ግደፍ በሎ። ቅዱስ እንጣዎስ ከዓ ፈጺሙ ንጎይታና ከምዘይ ክሕዶ ምስ ነገሮ እቲ ንጉስ ከዓ ብጣዕሚ ብምቁጣዕ ኣስናኑ ክሳብ ዝረግፍ ንኣፉ ኣህረሞ ደሙ ከዓ ኣብ ልዕሊ ምድሪ ፈሰሰ። ቀጺሎም ከዓ እኽልን ማይን ከየጣዓሙ ኣብ ጉንዲን 7 መዓልቲ ኣሰርዎ። ቀጺሎም እውን ናብ ደገ ኣውፂኦም ዲን ሙጫ ዝፍን ምስ ሰብን ካልኦት ዝጎድኡ ነገራትን ሓዋዊሶም ናብ ውሽጢ ዘንደድዎ እሳት ኣእተውዎ። ኣብኡ ከዓ ጥዑም መዓዛ ሽታ ወፀ። እቶም ወታደራት ከዓ ንቅዱስ እንጣዎስ ኣብ ውሽጢ እሳት ኮይኑ ክጽሊ ረኸብዎ። እቲ እሳት ምንም ኣይተንከፎን ነበረ እሞ ብቅድስና ናብ ንጉስ ወሰድዎ። ኣይተንከፎን እሞ ብምድናቕ ናብ ንጉስ ወሰድዎ። ንጉስ ከዓ ናይቲ እቶን እሳት ከምዘይቃጸሎም ስረአየ ብጣዕሚ ተገሪሙ ናይ ስራይ ሓይሊ መዓዝ ተማሂርካ በሎ። ቅዱስ እንጣዎስ ከዓ ንንጉስ ስራይስ ኣይፈልጥን፣ ነገር ግን ክብርን ምስጋናን ይኹንሞ ብጎይታይ ብኣምላኸይ ኢየሱስ ክርስቶስ ሓይሊ ከሕፍረካ እየ በሎ። በዚ ጊዜ ንጉስ ብቁጣዓ ተመሊኡ ንቅዱስ እንጣዎስ ርእሱ ብሰይፊ ንክቆርጽዎ ኣዘዘ። ሽዑ እዚ ቅዱስ ኣቦና ገጹ ናብ ምብራቕ መሊሱ ምስ ጸለየ ካብ ሰማይ ከምዚ ዝብል ቃል መጾ ምስ እስጢፋኖስን ምስ ጊዮርጊስን ከተዕርፍ ኣገልጋልየይ ብሰላም ናባይ ነዓ። ቅዱስ እንጣዎስ ከዓ እዚ ድምፂ ካብ ሰማይ ምስ ሰምዐ ጸሎቱ ወዲኡ ብፍጹም ደስታ ክስይፍዎ ክሳዱ ኣሕሊፉ ሃቦም። እቶም ወታደራት ከዓ ክሳዱ ሰየፍዎ እሞ ሰማዕትነት ፍጻሜኡ ኮነ። ካብ ስጋኡ ከዓ ስፍርን ቁጽርን ዘይብሎም ድንቂ ተኣምራት ተገሊጾም ተረኣዩ። ዳግም እውን ንቅዱስ እንጣዎስ ሓው ቅዱስ ኣክራጥስ ምስክር ኮይኑ በዛ ዕለት ዓረፈ። ናይዞም ሰማዕታት ረድኤት በረኸቶም ይሕደረና ብጸሎቶም ድማ ይምሓረና ኣሜን። ከምኡውን ሰማዕቱ ቅዱስ ያዕቆብ እዚ ቅዱስ እዚ ከዓ ካብ ደቡባዊ ግብፂ ኣቡስ ኣውራጃ ዝተረኸበ ዓብይ ሰማዕት እዩ። ወለዱ ኣመንቲ ክርስቲያን ስለ ዝነበሩ ብሃይማኖት ኮትኩቶም ኣዕበይዎ። ቅድሚኡ ከዓ 3 ኣዋልድ ቆልዑ ወሊዶም ነበሩ። 3 ቆልዑ ሃይማኖት ንኽምሃራ ንገዳም ሃብወን። ምስ ተምሃራ ከዓ ደቆም ካብ ናይ ድንግል ደናግል ገዳም ምውፃእ ኣበያኦም። እዚ ከዓ ቅዱስ ያዕቆብ በዚ ወቕቲ ብምውላዱ መጸናንዒ ኮኖም። ንሱ ከዓ ጓሳ ኮይኑ ኣብ ልዕሊ ንብረት ኣብኡ ኣዛዚ ኾነ። መዓልቲ ኣብ ስራሕ ኣብ ጓስነት ይውዕል፣ ለይቲ ድማ ኣብ ውሽጢ ጉድጓድ ማይ ዝመልአ ኣትዩ ክጽሊ ሓድር ነበረ። ኣብ ዘመኑ ከዓ ሰይጣን ኣብ ልዕሊ ክርስቲያን ዓብይ መከራ ኣምጽአ እሞ ብዙሓት ክርስቲያናት ከዓ ሰማዕትነት ኮኑ። ቅዱስ ያዕቆብ ከዓ ሰማዕት ንኽኸውን ፈተወ እሞ ናብቲ ሓደ ንጉስ ከደም። ነቶም ናይ ንጉስ ዝረኸሱ ኣማልኽቱ እውን ረገሞም። ንጉስ ከዓ እዚ ምስ ሰምዐ ብጣዕሚ ተቆጢዑ ብዝተፈላለየ ስቃይ ኣሳቀዮ። እምኒ ኣብ እሳት ኣርሲኖም ኣብ ልዕሊ ከብዱ ገበርዎ። ከምኡውን ማቕ ኣልቢሶም ጠቕሊሎም ኣብ ውሽጢ ባሕሪ ደርበይዎ። ነገር ግን ዝተኣዘዘ መልኣኽ መጺኡ ኣድሓኖ፣ ደጊሙ ኣብ ቅድሚ ንጉስ ኣቆሞ። እቲ ንጉስ ከዓ ፈርማ ናብ እትበሃል ሃገር ወሰዶ እሞ ምስ ስቃዮም ቀጸሉ። ብመጀመርታ መልሓሱ ቆረጽዎ፣ ቆጺሎም ከዓ ኣዒንቱ በብተራ ኣውፅእዎ።
ሰውነቱ ከአብ መጋዝ ቆራሪጾም يقريتا ቆራሪጾም ደርበይዎ ሕጂ እውን መልአክ ቅዱስ ሱርያል መጺኡ ካብዚ ኩሉ አሰቃቂ መከራ አድሓኖ ፍጹም ጥዑይ ገይሩ ከዓ ኣብ ቅድሚ መኮንን አቆሞ እቲ መኮንን ከዓ ኣብ መጨረሽታ ምስቃይ ኣብ ሰለቸዎ ግዜ ርእሱ ብሰይፊ ንኽቆርጽዎ አዘዘ። ቅዱስ ያዕቆብ ከዓ ጸሎቱ ምስ ወድአ ነፍሱ ንእግዚአብሔር ሂቡ ክሳዱ ንኽሰይፍዎ ኣመቻችኡ ሃቦም እሞ ሰማዕትነቱ ብዓወት ፈጸመ። ናይ ሰማዕት ናይ ቅዱስ ያዕቆብ ረድኤት በረኸቱ ይሕደረና ብጸሎቱ ድማ ይምሓረና አሜን። ነሐሴ 17 ዝኽበሩ ቅዱሳን በዓላት ተዝካረ ፍልሰታ ለድንግል ማርያም፣ ቅዱስ እንጦንዮስ አሞራዊ ሰማዕት፣ ቅዱስ ያዕቆብ ግብፃዊ ሰማዕት፣ ቅዱስ አክራጥስ ሰማዕት፣ አባ እለ እስክንድሮስ ዘቁስጥንጥንያ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱሳን አበው መክሲሞስና ዲማቴዎስ፣ አባ ገሪማ ዘመደራ፣ አባ ጵላሞን ፈላሲ፣ አባ ለትጹን የዋህ፣ ቅዱስ ኤጲፋንዮስ ሊቅ ዘደሰተ ቆጵራ፣ አቡነ ዮናስ በረከቶም ይሕደረና አሜን። ክርስቶስ ኢየሱስ ንሓጣን ከድሕን መጸ ዝብል ቃል እሙን እዩ። ብምልኡ ክንቅበሎ ዝግበአና ቃል እዩ። ካብ ኩሎም ሓጣን ዝገደደ ከዓ ኣነ እየ። በዚ ምክንያት እዚ ድማ እየ ኣነ ምሕረት ዝረኸብኩ ማለት ጎይታ ኢየሱስ ክርስቶስ ነቲ ወሰን ዘይብሉ ትዕግስቱ ቅድም ኣባይ ብምግላጽ ናይቶም ናብ ዘለዓለም ህይወት ክበጽሑ ኢሎም ብኡ ዝኣምኑ ኣርአያ ገበረኒ። ቀዳማይ ጢሞቴዎስ ምዕራፍ 1 ክሳብ 10 ፍቕዲ 15 ከነንብብ ንደሊ በረከቶም ይሕደረና። ናይ ኩሎም ቅዱሳና ዝወደቐ ዝነጠበ ድማ ብኣፈ ቅዱሳን ትጓ መላእክት ተኣረመልኝ አሜን ወአሜን ይበሉ ኩሎም መላእክተ ሰማይ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ታባን ጊዜ ውስጥ መንሱት አላት ነነ ወባልሃነም ኩሎ ኩስ መዚያከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናች ወድንግል በስጋች እግዚአብሔር ጽባሕ ሰላም ለኪ ቡሩክት አንቲ እምአንሥቶ ፍሬ ከርሥኪ ተፈሥሒ ኦ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሎ እግዚአብሔር ምስሌኪ ሰአሊ ወጽሊ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለነ ኃጣውኢነ ተማኅፀነ ክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን